ሽም ኣለኻ? ወዲ ሸም። ዓብለል። ኣታ ዓብለል። ኣታ ስማዕ እንዳ ዓብለል። መርሓባ። ሰብ ተቓላ። ዘይተፈለጠት መግቢ፣ ዘይተፈለጠት መግቢ። ኣይተሓዙልና ዳ ሰብ ዳ ይሰምዕና ክህሉ እምበር ግን የብለልካ ኢሎም። ገዚአ ክሰደልካ እየ ብደብደብ። ውይ፣ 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 ዝገዛ ዘላ ከድንቆና። ውይ፣ ዝገዛይ፣ ውይ፣ ዝገዛይ፣ ውይ፣ ደስ ዝብል ዘሎ። ጃን ኣሎ። ሰብ ይቀድሓና ክህሉ ደስ። ኣማም። በሎ፣ በሎ፣ በሎ። ወዲ ሽማይ። ታሕቲ ማለት እዩ። 10 ኣታ ዓብለል፣ ሰብ ኣይፈለጣን እዚኣ። 101 ሰባት ኣለዉ ማለት እዩ። 101 ሰባት ኣለዉ። ሰብ ኣይፈለጣን። ሰብ ኣይፈለጣን እዚኣ። 101 ይብላ ኣሎ፣ ኣቤል ከዓ ስማዕ፣ 101 ይብላ ኣሎ። ዓብለል፣ ሰብ ኣይፈለጣን እዚኣ መግቢ እያ። ያ ጋይስ፣ ያ ጋይስ። እዚ እንታይ ግደፎ እንዶ ቅራፍ ከማን ዝብላዕ ዳ፣ እዚ ዳ እንታይ ኮንካ እታ ገለ ዓይነት እዩ። ዋዕ! ውይ! ውይ፣ ኣባላዕ ዝገባ ዘሎ። ኣንታ ሓቁ እንዲ ዳ ክንዲ ኣድጊ ክኸውን እዚ ዳ። መርሓባ ዝያዳይ፣ እትወኪ እየ ነይ። ደለ። እትዋ ኣባታ ሰበይተይ እኮ እያ። ኦ፣ ቪድዮ ክትከፍት እንዲያ ክሳብ ዓለም። ኣብቲ ኣብ ዘሎ ሓሰማ እምበር ሓቁ እንዲ ዳ ክንዲ ገለ ክኸውን። ኣታ ጋይስ፣ ተውፅኦ ዲኹም ዘለኹም? ባዕላ ተውፅኦ እዛ። ያ ጋይስ፣ ግደፉ ንስከ። መን እዩ ዓወት? መን እሞ እንዶ ኣድሚን ዝሃብካዮም እንዶ ይሕድጎም። ንዓይ ዳ ዘይትበኒ። ለማኒ ንዓና ዘይበና። ርዋይ። እንታይ ኮይኑ? እንታይ ኢኻ ለሚንካ ትብልኻስ ፍቕሪ? ፍቕሪ ዳ እሞ መዓስ ሓጢኣት ባዕልኻ ክትወፅእ ዘለኻ። በርዝደይ። ወዲ ማይ እምባሶ። ንበላለ፣ እንታይ ኢልዋ? ንበላለ፣ ንጠጣለ፣ ንበዳለ፣ ዓብለል፣ ዓብለል ዓርከይ፣ ስምዓኒ። ሓንቲ፣ ሓደ ሰብ እሞ፣ ሓደ ጌም ክትፃወት ትደሊ፣ ሓደ ሰብ እሞ ዝደለና፣ ኣርባዕተና ንፃወት ጌም። እሺ። ስምዓ ዶ? ኦኬ፣ ሓደ ሰብ በል ዝደለና። ኣታ ዓብለ፣ ጌም ካብ ኮሚደረ ሽጉርቲ ንውደስ፣ ዘይቲ ንውድእ፣ ሓፂር ኣቋራፅ። ነይ፣ እሳ ከመይ ጌርካ ሰራሕ ዓወት ዓርከይ? እዚኣ ጃኪ ዝኽላ፣ ጃኪ ሓደ መዓልቲ ዘብላዓና ተትሪ። ቪድዮ እንዳኸፈትና ጋይስ ማለት እዩ። ኣርባዕቴና እሞ ንፃወት፣ እዛ ቆልዓ መዓልቲ ፍሉይ ዘላ ንፃወት። ሰላም፣ ሰላም። ያ። ጥዕና በለይ፣ ሰላም ዶ? ከመይ ከ፣ ሰላም ድዩ? ሰናይ ኣምላኽ ይመስገን። ቪድዮ፣ ቪድዮ። ቻው፣ ቻው፣ ጀምዓ። እሺ። ጀምዓ፣ ቻው። ግደፍ፣ ናበይ ሃይ፣ ሰላም ድዩ? መዓስ ክወደው ሳይ ከይትወፅእ። ዋ፣ ዘይከውን። ንዓገን ምምጣት ኣውዲ። ወዲ እንታይ ደኣ፣ ኣሁን ከይመሰለ። ወዲ መለክ ቪድዮ እስከ ክፈቶ። ናታ ዓርከይ፣ ወዲ እንተ ክፈት ቪድዮ፣ ቪድዮ፣ ቪድዮ ክፈት። እንታይ ደኣ፣ ኣሁን ይበልዕ ኣሎ። ኣብ እኳ ናብ ኣሳላ ይቐርብ፣ እዚ ሰብ እዚ ናብ ኣሳላ ይቐርብ። ድኽነት ኣለዎ፣ ድኽነት ኣለዎ፣ እታ ክትገብር እያ። ዘመን ተገንቲልካኒ ስደተኛ ኮይነ። ኣንቲ ጆኺ፣ ኣንቲ ጆኺ ተመሲጠልኩ እኮ፣ እንታይ ዳ ክዳ? መልሲ። ሰብ ሕማቕ ኣሎ። ናታ ዓርከይ ቪድዮ፣ ቪድዮ ክፈት ናቱ። ኦኬ፣ ኦኬ፣ ኦኬ። ኦኬ፣ በዓል። ኣብ እኳ ዶ ባሽኮቲ። እዚ በር እቲ ሓፂር ኣሰራርሓ ገለ እኮ ኣለኩም። እዛ ጓል ትግራይ ቪድዮ፣ ቪድዮ ክፈትዮ በላ እዛ ጓል ትግራይ። ናቱ፣ ናቱ ኢለዮ፣ ናቱ ኢለዮ ኣሎ። ኢለዮ ናቱ ዓርከይ። ወዲ ዓቢ ሓፍተይ እያ። ኦኬ። ኣብዚ እንጎ ደቕሶ። ክንደይ ክቡራት። ሲስተር ጻዕዳ ቅሱን፣ ቅሱን ድያ ቅሳነት ድያ ትብል ዘላ? ኣይ፣ ተጋዳላይ። ኣታ ዓርከይ ህድብ ኣብሎ። ደቂ ዓዲ ኩላኹም ቻው፣ ቻው፣ ቻው። ቻው፣ ቻው። ቪድዮ ዘይከፍት ኣውፅአ። يا جماعة. ኣሄ፣ ከመይ ክርስቶስ ዝኾና ንሱና ይኮነን እሞ ረብሽናኩም መስለኒ። ዝያዳይ፣ ዝያዳይ። ሕጋ ትውፅእ ኣለኻ። ጅብዕቲ ዝኾነ ዳ እዚኣ በየን እያ ዘላ? ሽሽ እንዳበለ እኮ ረብሽና። ዋይ። ናቱ ድዩ? ኣውፃ፣ ኣውፃ፣ ውፃ፣ ጫንቃ ውፃ። ጫንቃ ወይ ዕለና፣ እንታይ ኢኻ ተብሸና? ዋይ፣ ኣታ ከይበሰለ ክበልዕ ፀኒሑ ስማ ኮስተር ገለ ከዓ። ለኽዶ። ኣለና፣ ኣለና፣ መሰንገላይ። ናቱ በየን፣ በየን። ኣነ ቪድዮ ዝኸፍት እዩ፣ ጋይስ፣ ሶሪ፣ ተሓዝለይ። ኣዲስ ኣበባ፣ ኣዲስ ኣበባ። ቤላ፣ ቤላ፣ ቤላ። ኣበይ ገዛ ትርኢ ኣለኻ? ኣበይ ሰፈር? ማለት ኣብ ኩሉ እየ ዘለኹ፣ ደሃን ገዛና ኣብ ጸበል እንዲ። ናይ ማለት ከምዚ ጌስት ሃውስ ገለ ሒዝና ኣለና ኣብ ሰፈሪ። እሺ። በርኣይ ጸበል እዩ። ኣብ ጋርመንት ዋላ ኣብ ኩሉ ኣለኹ፣ ኣብ ኩሉ ኣለኹ ተልክናስ ጋርመንት ዋላስ ትርከብ ትኽእል ኢኺ ማለት። ኣይትገርም፣ ጋርመንቲ ቅድሚ ኣዋርሕ ወዲ ሓወቦና መፂኡ ነይሩስ ኣብኡ ነርና ጌስት ሃውስ። ሓቂ በሊ። ማርያም። ቤላ፣ ደሓን ጽቡቕ። መት ጋርመንት ገለሲ ብዝኾነ ቆጸራ ይኹን ብዝኾነ ስራሕ ገለሲ ትርከብ ትኽእል ኢኺ ማለት፣ ዋላ እቲ ሓበሬታታት ገለ ተተሓቢርክስ ትመጽእ ትኽእል ኢኺ። እስኪ ቆይ ይሞክራል፣ ችግር የለም ኣባት። ኧረ፣ ኣማርኛማ ኣነ ግን ኣማርኛ ተው። ሓድሽ እንደ ኣነ ሓድሽ፣ ሶሪ፣ ሓድሽ እየ። ዝያዳ ይስምዑ እሞ፣ እንታይ ኢላ ትስከፍ ዘለኺ? ንስኺ ትመስሊ ክትስከፊ እዚ ዋላ እኮ እዩ ዘይወርደልካ፣ ተረዲእኽኒ ኣለኺ? ንስኺ እኮ መዓር እኮ ኢኺ በቲ ሓደ ወገን፣ እ? ስኢልና ኣብዚ ምስ ልፊ ነዕልል እዚ። መዓር ኣኺልና ዓግብ ስኢልካ በቃ። ኣብቲ ኩሉ ከይበጽሕ። ንዓባ ኣይትናኣድኑ እባ። ኖ፣ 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 ኖ። ደክ እንደ ዘለኹ። እ? ኣይ፣ ደሓር ከዓ ምሕማይኩም ከይከፈአና። ናይ ቁም ነገር፣ ኣነ ሓቂ ዘረባ ኣነ ትኽክል እየ ዝዛረብ። ብእውነት እየ፣ ከምዚ ክሕስወኪ ኢለ ገለ ደይኮንኩ ትኽክል እየ ዝዛረብ። ንሰብ ናቱ እየ ዝቦ፣ ዘይናቱ ይቦን እየ። ሓቂ ዘረባ ጉድለት ተለዎ ጉድለት እየ ዝነግሮ። ባይዘወይ ግን በቲ ዝርእየኪ ዘለኹ ግን ኣነ ሕጂ ብደገ እየ ዝርእየኪ ዘለኹ፣ ውሽጥኺ ከዓ ጽቡቅ ጌርና ምስ ዕለልና ገለ ክፈልጠኪ እየ ማለት። በዚ ዝርእየኪ ማለት ነዊሕ ዓመት እየ ተቐሚጠ ኣብዚ ዓዲ፣ ኣብዚ ኣዲስ ኣበባ። ቤላ፣ ቤላ፣ ደሓን ጽቡቅ። ግን ሕጂ እንታይ ድዩ ከምዚ ምቅርራብ ክገለ ዋላስ ኣይተጋየሽክናን ገለ ከምዘን ዋላ ኣለዋ ካምሽ ዋላ ክዕልላ እንዳደለ እሞ ክስታይ እንዲ ገለ፣ ገለ፣ ገለ ከም ዋላስ ኣይበልክን። ብኸምኡ ሕጂ ኣነ ስታይል ናይዚ ዓዲ ሒዘ እየ በጃ ለባለባ ቴክስ። እ? ማለት ከምዚ ምሻሎ ናይዚ ዓዲ ብጣዕሚ እዩ ደስ ዝብለካ። ምክንያቱ ሓንቲ ጓል ክትበስል ኣለዋ። ትምህርቲ ክህልዋ ኣለዎ። ንሕና ግን ኣይንገብሮ ኢና። ምስ ቡና ገለ ንውዕል። ናይዘን ዓዲ ብጣዕሚ እዮም ዘቕንኡኻ። ሓቂ፣ ሓቂ ክንደሰና ያነ ወይ በቃ ከምዚ ኩለን ረአየን፣ ኩለን ረአየን። 29፣ 30 ምስ ኮና ምሽ ምርዕዋ፣ ቶሎ ኢለን ክልተ ቆልዑ ትወልዳ። ሽዑ ላይፈን የሪኣ። እዘን ዓዲ ማለት እዩ። ንሕና ወሪድና፣ ኣይ ካብ ትምህርትና፣ ኣይ ካብ ስታይና ገለ። ባ፣ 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 ሰባት ወፂና ኢና። ሕጂ ብናሽና ኸደና ክንገብረሎም ኢና። ክልተ ቆልዑ ጃምቦታት ዝኾኑ ቆልዑ ዘለጥ ዘለጥ ከተብልዮም ሰጥ ኢልና ሽዑ ላይፍና ንሕልፍ። ንዖም፣ ቁሩብ ስጋብ ደቂ 8 ዓመት ዝኾኑ ወይ ጃምቦ፣ ኣቲ ጃምቦ እንዳረኸብክና ወለድ። ሎማዓንቲ ዳ ቤን ረኸብክና። I don't know፣ በቃ ኣነ ምስ በዓል ፊሊ ገለ እዩ ዝኣቱ። ፊሊ ምስ በዓል ኣለዉ፣ ኣብ ደገ ዘለዉ ገለ። ብዙሕ ኣይኣቱን እንድየ፣ ግን ብዙሕ ኣይኣቱን እየ ኣነ። ፊሊ ስናህና ማለት ናትና እዚ ወዲ ሻዕብያ ማለት ኣይደለም። ሓበን በርጌድ ንሓመዱ ገለ። ሓበን፣ ሓበን። I don't know። ኣነስ ኣይፈለጥኩም ኣብ ደገ እዮም ዘለዉ። ያ፣ ማለት ኣብዚ ኣዲስ ኣበባ ገለ ብዙሕ ኣይኣቱን እየ። ያ። ስምዐኒ እንዶ ዝያዳይ። ከምኡ ይትግበሪ? ስምዐኒ ጌጋ መክሰበይ። ጌጋ እንዲ። መክሰበይ ስምዐኒ እንዶ። ከመይ፣ ከመይ ኢላ እዛ ጉዳይ ጻዕዳ? እሞ፣ ክንደይ ዓመት 20 ሰነ ከመይ ሕሊፍኩሞ? 20 ሰነ ደሓን እዩ። ኣብ ኩልና ብውሽጥና ቢልና እምበር እንታይ እሞ ናብ ዘበልናዮ ነገር የለን፣ ዝወፃናዮ ጉዳይ የለን። ያ፣ በቃ እቲ ምውፃእ ገለ ሸልቺና በቃ። ያ፣ ያ፣ ሓቂ። ወደ ቤት ይሻላል። ኣው። ኣቲ ገለ ዘኪርክዮ ዝቆልዓ። ሶሪ፣ ሶሪ ኣባ ዓርከይ፣ ክስሓቕ ኢለ ዘይኮንኩስ ሃንደበት ሰሓቕ መፂና ኣባ ዓርከይ። ኣብርሃ ሽማዕኻ ኣብርሃ፣ ኣቦኻ ዘክር። ሽማዕኻ ኣብርሃ ኢኻ ኣቦኻ ዘክር። ናይ ማለት ግን ምሽ ይፅወም ነይሩ። ንስኻ ከምዚ ንፀወታ ዲኻ ትሓስብ ዘለኻ? ኣነ ግን ነዊሕ ኣብ ኤርትራ ይፅወም ዶ ነይሩ? ምክንያቱ ኣነ ሕጂ እንታይ ድዩ ንክሕሱ ኢለ ዘይኮንኩ ቁም ነገር ከዕለኩም ኣባ ዓርከይ፣ ኣብ ኤርትራ ከለና ኣባ ዓርከይ ንሕና ብዓብዩ ብዓብዩ ናይቲ ጉንበት 24 ጉንበት ግደፎ፣ ንስኻ እውን ምሳይ ትሳተፍ ነርካ ኢኻ። እንተዚ 20 ሰነ ግን ከምዚ ኣሎ ተኣኪብና እቶም ዓዲ ገለ ከምዚ ዝመርሓና ሰብ ኣሎ። መሪሕካ እንታይ ከምዚ ዜማ ኣሎ፣ ኣንበልብሊ ባንዴራ ተሳዒሩ ደመኛና ዋናታትኪ ነጊስና ሰላም ተወሊዱ ፍትሒ ተነጊሱ ቅሰኑ ሰማእታትና ገለ እንዳበልካ ምሽ ኣሎ ዜማ ዘለዎ። ብኸምኡ ጌርካ ትኳለል ገለ መለ፣ እተን ኣዴታት እውን ሽምዓ ዝህብ ሽምዓ ይበካ፣ ጥዋፍ ዝህብ ጥዋፍ ይበካ ገለ። መቓብር ነይሩ ሽዑ ኣብኡ ከይድካ ሽምዓኻ ኣብሪኻ ምሸት ብፀልማት እዩ ከማን ምሸት ኣብሪኻ ገዛኻ ትምለስ ገለ። ክንደይ ጌርካ ኣብዚ ዓዲ? ኣብዚ ዓዲ ክንደይ ጌርካ ኣብዚ ኣዲስ ኣበባ? ደሓን እዩ ማለት ኣማርኛ ገለ ክትሓትኒ ኢልኪ ዲኽስ ዋላ ብኻልእ ጉዳይ? ናይ ብኻልእ ጉዳይ እምበሪ። ማለት ሕጂ ጋሻ እየ፣ 3 ወርሒ ተቐሚጠ። 3 ወርሒ? አንተ ጎበዝ ነው። ትንሽ ትንሽ አማርኛ ግን ይሻላል። መስማት ደግሞ ብደንብ ይሰማል፣ ግን መነጋገር የለም። መርሓባ ዝያዳይ፣ ስደድለይ እስከ ዝያዳይ ንዕቱ። ሕጂ ኸኣሲ በቃ ከምዚ ምሻሎ እስኻ ክትብል ኣለካ ምስ ኤርትራውያን ገለ ምስ ኣምሓሩ ቁሩብ ክሳብ ትለምዶ ገለ። ኣምሓሩ እኳ ኣለዋኒ መሓዙት ምህላው ኣለውኒ፣ ግን ከምዚ ይረዳድኦም እየ እኮ፣ ከምዚ ዝብለኪ ዘለኹ እኮ ይሰምዕ እኮ፣ ኩሉ ነገር ሰምዐ። ግን ኣነ ኣይትገረም፣ ኣይ ኣነ ኣይትገረም፣ በቃ ኣብ 2 ሰሙን ገለ እየ ከምዚ ምስማዕ ገለ ክኢላ። ምዝራብ ገለ ግን ኣብ 6 ወርሒ ገለ። ዋላ ንዓይ ዝተርፈኒ ኣሎ ግን ትንሽ ትንሽ ቃና ሞከርኩ ሞከርኩ የቻልኩ ነው። ቃና ገለ ፊልም ትከታተሊ ነርኪ? ቃና ፊልሚ ኣይከታተልን እየ። ከምዚ ምሻሎ ዝውድእ ፊልሚ ገለ እዩ ዝበዝሕ ዝርኢ። እና ምስ ጎረቤትካ ገለ ከዓ ስኢልካ ክትዛረብ ኣለካ እምበሪ ከምዚ ስታይ በቃ ክኽእል ኢልካ ገለስ ኣይኮነን። እሞ ኣዲስ ኣበባ ስደት ገለ ከመይ? ንሕና እኮ ኧረ ነዊሕ ዓመት ጌርና። ኣብ ኣዲስ ዓመት ክንደይ ጌርኪ ስኸይ? ንሕና ዶ ኣብዚ ኢና ጎቢዝና። 7 ዓመት ገይረ ገለ ኣለኹ። ክዝብለኺ ቤት በር ክዝብለኺ ዋ ናይ ብሓቂ ናይ ብሓቂ። ሲስተረይ ፃዕዳ ንምንታይ ትኽዝብና? ያ ነፂህና እንዳዕለና። ናይ ብሓቂ ምክንያቱ ኣብ መዓስከር ኣይተቐመጥኩን ብዙሕ ኣነ። ኣበይ መዓስከር ከ ነይርኪ? ዓዲ ሓርሽ ነይረ ግን ብዙሕ ኣይተቐመጥኩን። ኣብዚ ኣዲስ ኣበባ እዩ ማለት። ዞን ክንደይ ነይርኪ ዓዲ ሓርሽ ዳ? ዞን 4 ድዩ ዝበሃል? ብዙሕ ኣይፈልጦን እየ ኣነ። ቁም ነገር ዘዕልል። ኣይ ቅድሚ ኣምላኽ ስጋብ ፈልጠኒ ዲኻ? ፅቡቅ ገይረ ረሲዕክኒ እምበር ፅቡቅ ገይረ እኮ ዝፈልጠኪ። ፅቡቅ ማለት ኣነ ኢለካ እኮ ምክንያቱ 2 ወርሒ ስለ ተቐመጥኩ ካልኣይ ነገር ከዓ እቲ ዓዲ ሕርሽ እንደ ነይረ ማይ ዓይኒ እየ ዝኸይድ ነይረ። I don't know ማለት ካብ ንወፅእ ነዊሕ ዓመት ገይሩ ኣሎ። ይርዳኒ ይርዳኒ ሽግር የብሉ። ስምዐኒ ዶ ጓል ዓበይቲ፣ መን እዩ ሽምኪ? ሽምኪ መን እዩ? ቅሳነ። ቅሱን እንታይ ዳ ኢዳ ዝገጽ ክዳ ወቃሕ ወቃሕ ዝብለኒ ዘሎ ዳ። ኣይትፈልጡንን ኢኹም ደሓናቸኹም ኣይትፈልጡንን ኣይትገምቱ ኸዓ። ፊልም ገለስ ብኸበ ኣብዚ ኣዲስ ኣበባ ነዊሕ ክንዱ እንዳ ዓመታት እንድሕር ጌርኪ ዳሞ ዝተርፈኒ ኣለኒ ክትብልሲ መልክዓልክን እዩ። ከመይ ዝተርፈኪ 8 ዓመት ገለ ተጠቐሚጥኪ ሰብየባ። ናይ ማለት እንታይ ኣሎ ምስልካ ሕጂ ከምዚ ምሻሎ እሰን ኣብ ስራሕ ከም ዝበልኩኻ ኤርትራውያን ጥራይ ኢና ኮፍ ንብል ኣሎ ማለት ከምቲ ዝድለስ ኣይነፍዕኹን ሓቂ ዘረባ። ስራሕ ገለ ኣለኪ ድዩ? ትምህርቲ ገለ ዲኮር ገለ እምበር ኖ ስራ ምናምን ኣይሰራም። ችግር የለም። ጂም ገለ ይሰርሕ ጂም። ዋው ዋው ዋው፣ ብራቮ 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 ብራቮ። ብኸምኡ እንዲ ኣቮካዶ ከይበሰለ ዝበልዕ ዘሎ ገለ ዝበልኩኻ። ዋ ኣስኺ ንፍዕቲ ብእውነት ገርመኪ ንሕና ኸ ንፍትና ቆቁርብ ንፍትን። ማለት እንታይ እቲ ጅም? ስፖርት ገለስ ቆቁርብ ንፍትን እምበር ኪላታት ገለ ወይ ናይ ኣብዚ ዓዲ ብጣዕሚ ጥዑም ማለት ኦሮቢክስ ገለ ስለ ዘሎ ሪላክስ ሓንጎልካ ካብ ኣብ ገዛ ትውዕል። ስራ ሓቂ ክላ ቀንዲ ሕጂ ዝናዋል እንታይ ሕጂ ቀንዲ ኣብዚ ተኣሽሙ እየን እምበር ኣዲስ ኣበባ ገለ ከማን ትብሉ ኣለኺ እምበር ብዙሕ ዝሰርሓ የለዋን ኣዋልድ ብዙሕ ኣይሰርሓን እየን። ናይ ናይ ኣለዋ እምበሪ ኣለዋ። ካብዘን ኤርትራውያን ገርመኪ ብዙሕ የለዋን። ናይ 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 ኤርትራውያን የለዋን ኣምሓሩ። እዋ፣ ኣምሓሩ የለዋን። ኤርትራውያን ግን ኣብዚ ሕጂ እንታይ ድዩ ኣይሰርሓን እየን። ኣብዚ ደገ ምስ ከዳ ገለ ግን ኩላ ኣዋልዶም ኣወዳቶም ግን ኩላ ትሰርሕ እምበር ኣብኡ ኣይሰርሓን እየን። ኣብዚ እኮ እንታይ ድዩ ክነግረካ፣ መጀመርታ ከምዚ ምሻሎ በቃ ትስታይካ ወላ ተሓንጎልና ዲና ዘይቀሰና ገለ ንሕና ተዋሂድና እዩ በቃ ካብዚ ዓዲ ንወፅእ ኢና። ተመቺና እዩ ዘሎ። ወዲ ሽማይ ስምዓኒ፣ ወዲ ሽማይ። ከተፀልለኒ እዛ ቆልዓ ግን ኣነ ሕማቕ ኣለኹ ውሽጠይ። ኣታ ዘይበዓቲ ኣታ ሲስተመይ ዋ ሲስተመይ ስምዐኒ። ወየ። እዚ ፍሽኽታኺ፣ እዚ ፅቡቕ መልክዕ ኸንሲ ምሽ ነዚ ሓወይ ነዚ ኣትዩ ዘሎ ነዞም ተዓዘብቲ ከማን ልቦም ጎቦ ጎቦ ኣቢሎም ሽወያ ባ ዕቀብ ኣብልዮም። ኣታ ግደፍ እንዶ በጃኻ። ብድምፀን ኬፍ ዘለዎ። ዝያዳይ ኣለኺ ዶ ቅስነይ ሽኮር? ቆይ ልብስ እየለበስኩ ነው። እሺ የኔ ቆንጆ። ኣታ ኣማርኛ ደህና ሓግዘኒ እታ ዲያቆን። ሙሉእ ዝኾነት ቆልዓ ተረኺባ ኣላ፣ ሓዘይቲ ሓውኻ ክትከውን። ሰዲ ዘለኻ ሓደ ሓደ እሞ ጸሓፍ፣ ቢሮ ትኸፍት ተኾንካ ሓደ ሓደ ጸሓፍ። ዝዓርከይ መዓረይ፣ ምኽንያቱ ቢሮ ከፊትካ ኣብዚካ ክትቃጠል ኢኻ ትኣቱ ዘለኻ። ተረዲእካ? ዳኒ ከይተራስንዋ ገለ ትብል ዘለኻ፣ ንምንታይ ገና ራስና? እዋ ራስና ዶ ይኩና? ኣታ ነዊሕ ዓመት ኢና ተቐሚጥና። ኣጆኹም ደሓን ሰብን ን ብራቮ ወደይ፣ ያስኸ ጽቡቕ ኣለኹ ወደይ። እንታይ ደይ ሕጂ ከምዚ ኣለዋ ገለ ብስክፍታስ በቃ ከምዚ በቃ ዳውን ክገብርዎን ነዘን ኣዋልድ ዝሓስቡ ኣለዉ። ኢለካ እኮ ኣነ ብዙሕ ኣይግደስን እየ ናይ ሰብ። ክፈት ክፈት ባዘር። መርሓባ ዝዓርከይ፣ ሰላም ዲ? ሰላም ሰላም። ኣነ ኣብ ክፈት። ቴሌግራም ገለ ትጥቀም ዲኻ አንተ? ኣብሽር ኣብሽር። ወደዚህ አለ ቴሌግራም የለም። ማነው ማለት? እሱ ነው ያ። ጓደኛ ነው። የአንተ ጓደኛ ነው። ምን ችግር አለ? አይ ምንም የለም። ስማ አብዲ። መርሓባ። ቴሌግራም ትጠቀለ ለአደብ። ቴሌግራም ኣይጥቀም እያ። ከሚዲያ ካውፀካ። እሞ ቴሌግራም ተጠቀም በል። እሺ እሺ። ተዋሊ ዋላ ሕጂ። ናይ ማለት ኢሞ ገለ ገለሲ ብዙሕ የድረ ነው። ኢሞ ቀደም ተገዲፉኒ እማ ሕጂ እንታይ ድዩ? ቪዲዮ ናብ ክትጥቀም ዲኻ? እንታይ ክትጥቀም? ቴሌግራም? ኦኬ ክእትወ። ስናፕቻት። ኣይ ኣነ ኣይጥቀምን እየ። ኣብ ስናፕቻት ትዳውል ዲኻ? ያ። ወይ የለም ኖ። ማለት መብዛሕትኡ ብቴሌግራም እንዴ፣ ቴሌግራም ከማን ከም ዝበልኩ ናይቲ ጅም ገለ ከምዚ ከምዝሎ ሓድሽ ነገራት ገለ ክመፅእ ከሎ እምበር እሞ በቃ በሉ እስኪ ክንደይ ክትዛረብ እያ ከይትብሉና ኸዓ። ዝያዳ ትብል ክዳ ክትቅምጠና። ብብዝሒ ግን ምስ ኤርትራውያን ገለ ኣይኣቱን እየ ኣነ ሓቂ ዘረባ ሶሪ፣ ብፍላይ ኣብዚ ዓዲ ገለ። እሞ ከምኡ ትኹን እዩ ሕጂ እንታይ ድዩ? ከምኡ ትኹን እሞ ደሓር ከዓ ከምዚ ሕጂ እንታይ ድዩ? ሓቂ ብኸመይ ዲኻ ሕጂ ምስ ሰብ ዘይትኣቱ ከምዚ ለካ ከምዚ ግርር ኢልካ ተተዛረብ ይሰዳደቡ ያ በጣም ወይ ይፀራረፉ ገለ። ሕጂ ብኸምኡ ይኽእል ደሓር ሽግር የብልን። ሕጂ ሎም ድያ ቀስ ኢልካ እሞ ሓንቲ ደርፊ ዳ ዘይደርፈልኩም ይፍቀድ እዞም ደስ እናበለና ደስ እናበለና። ቪድዮ ክፈት ዮሃና ከውፃኪ። ኦኬ ቪድዮ ክፈት። ክፈት የበላ ክፈት የበላ። የዋ የዋ ኣይትሕረቂ እባ የዋ ኣይትሕረቂ። የዋ ሓፍተይ። ኣውጣይ ኣውጣይ ኣባቴ። ነይ ነይ ኣይትሕረቂ ኣይትሕረቂ በላ። ሙዚቃ ሙዚቃ ተስማዕና። ኦኬ ቪድዮ ኣይሆንም። ክፈት። ተስማዕና እያ ስቕ በል። አይሆንም አይሆንም። ማን አንቺ እንዴ? እንዴት? እንዴ አይደብርም? አንቺ 8 ዓመት ተቀምጠሽ በዚህ አማርኛ ያሳፍራል። እኔ እንኳን በ2 ዓመት ፐርፌክት አማርኛ አወራለሁ። ጥሩ ነው ያ። ፅንሓ ሓሳብ። ያ ኮይናታ። ኣታ ከይተውፃኒ። ኣይተውፃኢ ኣይተውፃኢ ኣይተውፃኢ። ኖ ከይተውፃ ከይተውፃ ፀገም የለን። ስማዕያ እሞ። ስማዕና ጥራሕ ሙዚቃ። ኦኬ ቪድዮ ትኸፍት መናዓቱ ትኸፍት። ኣታ ቪድዮ መብራህቲ ጠፊኣ ኣላ። ኣብ ገዛ ናይ ብሓቂ። እንክንዶ መሓዛ ክድያ? ናይ ብሓቂ ፀን። ይሰዱና ኣለዉ። ኣውፃእና ዋላ ድሕን ዲኻ? ኦኬ። ድሓን ባዕሉ ባዕሉ ከልውፂ። ኣብ ሓቂ እንታይ እዩ? ደሓን ግደፋ እሞ ሚት ትግበር እሞ፣ ሚት ደሓን ባቃ ግደፎ ድረፋ እቲኣ ኸዓ። እንዲያ እሞ በሊ ቅሱነይ ሽኮር እስከ ደርፊ ድረፍልና። እወ ታዲያ አንድ ላይ እንሁን ያ። በአማርኛ በቃ ድረፍ ብትግርኛ። ኣውፃ ሚስተር ንዓኽብያ ኣብያ ንዓኽብያ እዚ ቢዳ ዓፅያሳ። ኣውፃያ ኣውፃያ ሓቅኻ ኣውፃያ ፈትዮ ቅሱን ዓይነይ። ቅሱን ዓይነይ። እንደ ለምን አንተ እሷ ማነች? እኔ እየከፈትኩ አይደብርም እንዴ? ያው ችግር የለም። አሁን እንታይ የምትደሊ? አንቺ ቆንጆ ስለሆነ ችግር የለም፣ ምንም ችግር የለም። አይ አይደለም፣ ቆንጆ ምናምን አይደለም እኮ፣ ግን ምሻሎ መጀመርታ ክብረት ክህልወካ ኣለዎ። እሳ ክትከፍት ኣሕና ዘግንከፍት ኧረ ሰክት በላ። ያ ያ እስከ ቪድዮ ትኸፍቲ። ወይ ሰብ ኣነ ሰብ ዝወፅእ ሰብ ኣይትእቱ በጃኻ። በቃ እዚኣ ናይ መወዳእታ። ሰብ ዝበሃል ከይትድወላ ስማዕና ኣብ ዓርኪ ኣብ ታሕቲ ኮንኩም ታብታ ግበሩ፣ ፎሎ እኳ ግበሩና፣ እዞም ኣብዚ ዘለኹም ሰባት ፎሎ ግበሩና። ክፈቲ ቪድዮ፣ ክፈቲ ቪድዮ፣ ክፈቲ ቪድዮ። ኣታ ዘይተወፅኣ ውዴ ማርያም። ኣውጫ በእናትህ እንደ አይደብርም አንተ። ኧረ በጣም ይደብራል። በቃ በቃ። አሁን በቃ ኣነ 5 ደቂቕ ገለ ኢኹም እምበር ክወፀልኩም እየ፣ ኣነ ክወርደልኩም እየ እሞ ብታሕቲ ታብታብ ገብረ። ከይትወፅእ ከይትወፅእ ፍፁም ከይትወፅእ ስኺ ቤላ። እንታይ ኣሎ መሲልካ ሕጂ ደርፊ ገለ እኳ ብዙሕ ኣይፍትንን እንዴ፣ ንእሽተይ ንእሽተይ ዝኽእል። ኦኬ፣ ኣነማ ብሃገር ድያ ትጠፍእ ኢለ። እንታይ ከመይ እየ ክደርፈልኩም? እንታይ ኢኹም ክደርፈልኩም ትደልዩ? ኬፍ ዝሃበኪ፣ ኬፍ ዝሃበኪ። እሞ ነናትና ደርፍና ዲኺ ቅሱነሽ እኮ። እዋ ኣይኮነን። ኣታ። ስምዐኒ ቁርጡስ። ኣነ ኣብዛ ሰዓት እዚኣ ተጠሊመ ስለ ዘለኹ ናይ ዝተጠለሙ ደርፊ ክደርፍ ደስ ዝብለኒ። ናይ ተጠለሙ ጥልመት ማለት ተባኢስኩም ገለ? ያ ቁዙፈይ ተረዲእኺ ኣለኻ ጀልያትኒ ገለ ኣይበላዕ ሽቲ ኮይነ ተረዲእኺ ኣለኺ ምስ መስተ እየ ዘለኹ። ዋይ ፀገም የለን ፀገም የለን። ማንና ናይ ጥልመት ገለ ዘይክእል ናይ ፍቁራት እንደ ዝኽእል። ያ ኣቲ ቅሱን ሓፍተይ ንዓይ ክትብሊ በቃ ንኽብረይ ክትብሊ ሲ ናይ ጥሉማት ድረፍለይ። ዋ ታለስ ጫንቃይ ዋ ምሳይ እስከ ከይትበኣስ። ብሎክ ገብረካ እያ ታበታ። ኣሄ ከመይ ክርስዖ ነዚ ቆልዓ። እሳ ጋቢዘካ ኣለዋ ኣፊርኩምና እንዲኹም። ፅንሒ ክነግረኪ ኣነ ኸ። ጋይስ ኣብዚኣ ዘለኹም ቆልዓ ኣነ ዘይኮነለይ ኣየ መልሲ ዘይተረኽበ። ስምዐኒ ቁስነይ። እዚኣ ዳ ኣነ እንደ ክደርፍ ዳሕራይ እንደ ክደርፍ። ናይ ተጠለምኩ ገለ ስለ ዝበልካ ኢለ እቲ ናይ ቁም ነገር ክደርፈልኩም። እዚኣ ናብያ ትምልከት። ያ ጋይስ ስምዑኒ ኣነ ስለ ዝተጠለምኩ ማለት እዩ። ብዙሕ ኣይትኽእልን ግን። ኩላኹም ጊፍት ትሰዱላ። ድረፍሉ እሞ ኣነ ኸዓ ንዓኺ ክደርፈልኪ እየ ንስኺ ኸዓ ንዑ። እሺ እሞ ናይ ጥልመት እኮ ዘይክእል ኮይነ ከምዚ ናይ ኖርማል ዶ ክደርፈሉ? ኖርማል ኬፍ ዳሃበኪ እምበር ናይ ጥልመት ገለ ደይኮነ ፀላኢና ጠለም ኬፍ ዳሃበኪ። ያ ኣነ ተጠሊመ ኣለኹ ደሓን ድረፍለይ በቃ። በኪያዬ። አማርኛ ችልም። ኣብ ስም ኣሎ እኮ። ይቅርታ ይቅርታ በቃ። ኣማርኛ ዘይፈልጥ ኢና መሲልክ ሸርከፍ ሸርከፍ ከተብሊ ሓስብ። ኣይኮነን ኖ ኖ ኣይኮነን እንታይ። ሸክስያት ዘብያ ደለ ክንደይ ትንበር። ኣለንግ ዋ። እታ ሞባይል እንዳ ቻርጀር ወዲያ እዛ ከማን ራያ ፓወር ባንክ እያ። ናብ ቻርጀር ትኸድ ካብ ደርፍስ ናብ ቻርጀር። ኣይኮነን ኖ ኖ እንታይ ድዩ ፅልግልግ ስለ ዝብል ስለ ዘሎ እዩ ሶሪ። ንዓኹም ይብለኩም ኣሎ ንዓይ ኣብ መንጎ ይገብር ኣሎ። ጋይስ ታፕ ታፕ ጋይስ ታፕ ታፕ። እንዲያሞዳ 300 ሰባት ኣለኹም ታፕ ታፕ 300 ታፕ ታፕ 300 ሰባት ኣለኹም ታፕ ታፕ። ሓለንገ ቁመቱ ወርቂ ዘበ። ሓፂር እየ። ጠሚካ ጠሚካ ከይትዘግቦ መናዓኻ ኢልካ። ጎነይ ጎነይ የትዋ የትወኒ ኣዛ ኣድሮ። ዝኾነ ደሓን ፅቡቅ ስሒቕና ገለ ሰብኡት ውስኹም ከዓ ከምኡ ጌርኩም ተዘናግዑ፣ ኣነ ንሕና ክንገድፈኩም። ዋ ፅንሒ ፅንሒ፣ ሓንሳብ ክነግረክ ባ ኣነ ኸ ንዓኺ ኣነ ኸ ክደርፈ። ስምዕኒ ዝያዳ። ቀፅል እሺ። ኦኬ ቀፅል። ኣጋጣሚ ርእየያ ሃንደበት ክላለያ ሃሪፈ ብኡነት ተሰዊራ ናበይ ከም ዘበለት ጨኒቕኒ ደልየ ስኢነያ ኣበይ ኣትያ ኣበይ ለኽደልያ ናተይ ቆንጆ ልበይ ዝምነያ ድርርን ኣታ ክላሲካ። ተፋሪላ ክደርፍ ክቕፅለልካ እዩ እዛ ደርፊ። ክላሲካ ዝገብረለ ሲነ፣ ክላሲካ ዝገብረለ ሲነ ብራዘር። ዓብለል ጊፍት እስኪ ታብታብ ጎብይዎ ያ ያ። በረርካ ገለ ግን ገለ ዓይነት። ሓንቲ እስኪ ጋብዘና። እኔ መረስ የልቢ ከሳብዬ የልቢ ከፍቅር ከሳብዬ የልቢ ከፍቅር ከሳብዬ። ኣታ ድርበሽ ኣቤል ድርበሽ ኣለኹ ዓርካ ኣላ። ቀፅለይ እስክሳ። ስምዓኒ ዋ። ፈልጥያ ትኾነ። ስምዓኒ ስምዓኒ ባ፣ ንመን ዲኻ ትብል ዘለኻ? ኮይስተ ትብል ነርክኻ፣ ኮይስተ ትብል ነርክኻ ምቐፀልክዋ። ሰሚርለይ ሰሚርለይ። ሓንቲ ግዜ። ልበይ ሰሚርለይ ሸለል በለለይ። እታ ጓል እታ ትብል ዘላ ታሕቲ ክክ ትብል ኣላ። ምኽንያት መስሓቂ እስኪ ንገርኒ በልዋ። መን እያ መን እያ? ባለፈው የገባች ነው ያ። አይደብርም ይሄ ልጅ? እስቲ እስቲ። ይሄ ጀዝባ። ነይ ጽግ ተፃወት ተፃወት እሞ ደሓር ጋር ብውሽጢ። ኧረ የራሱ ጉዳይ። ኣነ ያልኩ ነው እኮ ኣነ ናይ መሓሩ ስታይል ሒዘ ኣለኹ። በጃኻ ፕሊስ፣ ጣጣ የብለይን። ዮሃና ቀንያ እንድያ፣ ዮሃና ዘይትዋሳኸ ዮሃና ቀንያ እኮ። ክነግረካ ኣለኹ በቃ ከምዚ ምሽ ኣብ ህይወት ከመይ ኣብ ህይወት ሲ በቃ ንስኹም ስጅስ ንኣብነት ሓንቲ ጓል ሲ ከመይ በቃ ሕጂ ንኣብነት ንስኻስ ንፍዕቲ ጓል ዶ? ኖ ኣነስ ትምህርቲ ኣየገድሰንን እዩ መልክዓ ጥራይ። ኣነ ሕጂ ንዓይ ድየ ትሕተን ኣብየን? ውለትኩም እያ እንደ ንክልቴኹም። ኣነ በቃ ሕጂ ከምኡ እየ ዝብል። ኣነ ጠባይ ዘለዋ ኮይና ትሕት ዝበለተ ኮይና ትምህርቲ ኣብ ዘየገድስ ገብረለይ ንዓይ ትዕግስቲ ጥራይ ኣለዋ። ማሲ በቃ ተስሕቀኒ ተፃወተኒ ንዓይ ሕጉስ ተገይራሃኒ ስታይ ምኻው ንላዕሊ እቲ ትምህርቲ ንዓይ ርዲኽኒ። ናይ ጓል ግን ማለት እዩ ከምዚ ምሻሎ። ዮሃና ቪድዮ እንደኸፈት። ዋ ኣታ መብራህቲ የለን ዓቢኒ እንተኮይኑ እዚ። ኣቲ ብኤርትራ ዘለኺ ዋ መብራህቲ የላን ክትብል ዘየመልክዓልኪ። ናይ ብሓቂ ወስመራ እየ ዘለኹ። ኣብ ኣስመራ ኢንተርነት ኣሎ ድዩ? ናብ ፖለቲካ ክትወስድና። ፉል ገዛና። ሓቲ ግዜ እንደኸፈትዮ ባ። ወይ ኣብዚ ከተዕልለኒ ምስ ቁሱ ክዕልል ደልየ፣ ምስ ቁሱ መማህርቲ እያ ክዕልላ ደልየ። ኦኬ ቁሱ ከመይ ተፍቅድላ ዲኺ ብዘይ ቪድዮ? ኧረ በእናትህ አንድ ላይ እንሁን አባቴ። ብርም። መብራት ስለሌለ ነው። ማታ። ዮሃና ዓይነ። ንቁሱ እንትልክመልና ኣላ ኣነ። ኣይኮነ ኖ ኖ ማለት እንታይ ኣሎ ምስልካ ጠፊኣታ ክትኮን ትኽእል እያ። ግን ሓደ ሰብ ማለት እዩ ክፍት የብላ ዶ ሽዕ ትረአ ሽዑ ንሕና ከዓ ሕልና ኣለና ምሽ። ወዲ ወሳይ እንታይ ዲኻ ከፊእካ? ወይ ዓብለል ዓብለ ኣሎ እንታይ ዲኻ ከፊእካ? ስምዐኒ ዶ ስምዐኒ ዮሃና ዓይነ፣ ሓንቲ ግዜ ሓንቲ ሕቶ ክሓተኪ ፍቃደኛ ትኾንኪ? ኣነ። ዳኻ ሕቶ ሕቶ ትብል። ያ ኣው። እሺ። ኦኬ ማለት ንስኺ ከም ዮሃና ማለት እዩ። ደይ ዮሃናስ ኮፊተ እያ ትብል ዘላ እምበር። ቪድዮ እኮ ዮሃና እውን ደይ ኮፊተ እያ ትብል ዘላ እምበር ኣነ ሕጂ ሪኣን እየ ዘለኹ። ኣስካፍቲ ገለ ይርኢ ኣለኹ እምበር ካልእ ኣይርእን እየ ዘለኹ። ዮሃና ሓፍቲ ኣይትሓዝና ኣብ ታሕቲ ዘለኺ ማለት እዩ።